ሰላም ሰላም ተኸታተልቲ ቻነልና፣ ቻነል መዳ ኣለም። እዚ ኣብ ዓለም ናይ ዝተፈጸሙ ኣዝዮም ኣገረምቲ፣ መስሐቕትን መሕዘንትን ፍጻመታት ብሰሓባይ መንገዲ እነቕርበሉ ቻነልና እዩ። ትሕዝቶታትና ብቐጻል ንኸበጽሑኹም ሳብስክራይብ ብምግባር ቤተሰብ ይኹኑ። ናብ ዕለታዊ ታሪኽና ክንሰግር። ኦሎምፒክ ክበሃል ከሎ ናይ ጥዕናን ጽንዓትን ምልክት እዩ። ግን ብ1904 ኣብ ሴንት ሉዊስ ዝተኻየደ ማራቶን ካብ ውድድር ስፖርት ንላዕሊ ናይ ህይወት ምውጻእ ቃልሲ እዩ ነይሩ። ሎሚ ብዛዕባ እቲ ኣብ ታሪኽ ዝዓበየ ዕግርግር ዝነበሮ ማራቶን ክንነግረኩም ኢና። እቲ ውድድር ኣብ 32 ዲግሪ ሴልሲየስ ሙቐት እዩ ተጀሚሩ። እቲ ዝገደደ ድማ እቶም መዳለውቲ ንተወዳደርቲ ሓደ ግዜ ጥራይ ማይ ክሰትዩ ፈቒዶምሎም። ሰባት ብዘይ ማይ ክሳብ ክንደይ ክጎዩ ከም ዝኽእሉ መጽናዕቲ ክገብሩ ስለ ዝደለዩ እዩ። ተወዳደርቲ ፍሉያት ነበሩ። ፊሊክስ ካርቫት ዝተባህለ ኩባዊ ተወዳዳሪ ስሩኡ ቆሪጹ ቁምጣ ገይሩ ብታራ ጫማ ክጎይ ጀመረ። ኣብ መንገዲ ሓንቲ ኣፕል በሊዑ፣ ሳዕቤኑ ግን ብርቱዕ ቃንዛ ከብዱ ስለ ዘምጸሉ ኣብ ጥቓ መንገዲ ደቀሰ። ሓደ ሊንተን ዝተባህለ ደቡብ ኣፍሪካዊ ተወዳዳሪ ድማ ብኣኽላባት እናተሃደነ ካብቲ መንገዲ ወጺኡ ን1 ኪሎ ሜትር ዝኣክል ሃደመ። ካልእ ኣሜሪካዊ ተወዳዳሪ ፍሬድ ሎርዝ ድማ ደኺምዎ ስለ ዝነበረ ን11 ማይል ማለት እውን ን17 ኪሎ ሜትር ብመኪና ተሳፊሩ ከደ። እቲ ተዓዋቲ ዝተባህለ ቶማስ ሂክስ ክወድቕ ምስ ጀመረ ኣሰልጠንቱ ናይ ኣንጭዋ መርዚ ምስ እንቁላሊሕን ብራንዲንን ሓዊሶም ሃብዎ። እዚ ሎሚ ብሕጊ ዝኽልከል ዶፒንግ ኮይኑ ኣብቲ ግዜ እቲ ግን ንህይወቱ ሓደጋ ኣብጺሕዋ እዩ። ኣብ መወዳእታ ፍሬድ ሎርዝ ብመኪና ከም ዝመጸ ምስ ተፈለጠ ካብቲ ውድድር ተሰጎገ። ቶማስ ሂክስ ድማ እናተጎተተ ቀዳማይ ወጸ። እዚ ውድድር እዚ ክሳብ ሎሚ ከም ዝገርም ታሪኽ ኦሎምፒክ ይጥቀስ። የቐንየልና። ናይ ሎማዓንቲ ትሕዝቶና እዚ ዝተኸታተልኩሞ ይመስል ነይሩ። ትሕዝቶና ተፈቲኹሞ ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት ምጽሓፍን ታሪኽ ንዝፈቱ ዓርክኹም ሼር ምግባርን ኣይትረስዑ። ሳብስክራይብ ቱ ቻነልና፣ ቻነል መዳ ኣለም። ሰላም።